نحد حقنيا فصامي دحر ገለ ዓመታት ብዙሕ መጽናዕትን ጥበባዊ ዓቕምን ተሓዊስዎ ብፊልም መልክዕ ክስራሕ ንቡሪ እንተኾነ ንሓደ ቅድሚ 27 ዓመት ብፊልም ዝተሰርሐ ኣጋጣሚ ከም ዘለዎ ብዝመስል ኣገባብ ኣብ ሓቀኛ ህይወት ይድገም ክትሪኦ ዘደንጽ እዩ እቲ ፍጻሜ ምስ ቅትለት ዝተሓሓዝ ምስ ዝኸውን ከኣሞ ነቲ ጉዳይ መሊሱ ሕልኽላኽን ዘይፍታሕ ግድልን ይገብሮ ስኔክ ኣይስ የዒንቲ ተመን ኣብ 1998 ዓመተ ምህረት ዝወፀት ፊልም እያ እታ ፊልም ንቕትለት ሓደ ላዕለዋይ ሓላፊ ቻርልስ ኪርክላንድ ዝበሃል ጠባይን ንዕኡ ስዒቡ ዘጓነፈ ኩነታትን እያ ተዘንቱ ክብልኻ ተራ ነገር እዩ እንተኾነ ምስቲ ኣብ ወርሒ መስከረም 2025 ማለት ቅድሚ ወርሕን ፈረቓን ኣቢሉ ኣብ ልዕሊ ቻርሊ ኪርክ ዘጓነፈ ሓቀኛ ናይ ቅትለት ፍጻሜ ብዙሕ ዘመሳስልን ብቐሊሉ ዘይፍታሕ ጽውጽዋይ ዝመስል ተዛማድነትን ህልዋ ኣዝዩ ዘገርም እዩ ምናልባት ግን እቲ ኣብታ ፊልም ዝቕተል ጠባይ ቻርልስ ኪርክላንድ ምዃኑ እቲ ኣብ ዝሓለፈ ወርሒ ዝተቐትለ ከዓ ቻርልስ ኪርክን ኣስማቶም ስለ ዝመሳሰል ጥራይ ኣይኮነን ስም ተቐተልቲ ስም ቀተልቲ ወይ ኣቕተልቲ ዕለት ቅትለት ኣገባብ ኣቀታትላ ነቲ ፍጻሜ ንምጥምዛዝ ዝግበር ተመሳሳልነትን ካልእን እዩ ስለዚ ከዓ ነታ ኣብ 1998 ዝተዘርግሐት ስኔክ ኣይስ ትብል ፊልምን ነቲ ኣብ መስከረም 2025 ዘጓነፈ ሓቀኛ ቅትለትን ዘመሳስሎም ነጥብታትን ዘይተፈትሐ ግድላቶምን ሓደ ብሓደ ንሪኦም ኢና ቅድሚኡ ግን ሕፅር ዝበለ ቻርሊ ኪርክ መን እዩ ቻርሊ ኪርክ ወዲ 32 ዓመት ኣሜሪካዊ ኮይኑ ከም ተነጣጣፊ ወይ ኣክቲቪስት ፀሓፍን ከምኡውን ቅድመ ገጽ ናይቲ ኣብ 2012 ዝመስረቶም ድሒሩ ከዓ ከም ፕሬዚደንት ኮይኑ ዝሰርሓሉ ተርኒንግ ፖይንት USA ዝበሃል ትካል ወይ ማሕበር ዝመርሕ እዩ እዚ ማሕበር እዚ ፖለቲካዊ ማሕበር ኮይኑ ንመንእሰያት ዝዓለመ እውን እዩ ቻርሊ ኪርክ በቲ ንምንጻል ጥንሲ ዝቃወም ተሪር መርገፂኡ ዝፍለጥ መንእሰይ እዩ ኣብ ተመሳሳሊ ዛዕባ ኣብ ዩታ ቫሊ ዩኒቨርሲቲ ሰሚናር ኣብ ዝገብረሉ ዝነበረ እዋን እምበኣርዩ ብመስከረም 12 2025 ኣብ ግዜኡ ካብ ርሑቕ ተተኪሱ ብዝተባሃለ ጥይት ክሳዱ ተሃሪሙ ዝሞተ ስለዚ እምበኣር ናብቲ ኣቐዲመ ዝበልኩኹም ተመሳሳልነት ፊልም ስኔክ ኣይስ ቅትለት ቻርሊ ኪርክን ክመልሰኩም እዛ ብህቡብ ናይ ሆሊውድ ተዋሳኣይ ዝኾነ ኒኮላስ ኬጅ ከም ቀንዲ ጠባይ ኮይኑ ዝዋሳኣላ ፊልም ኣብ 1998 ዓመተ ምህረት እያ ተዘርጊሓ ኣብ ሓደ ናይ ጉስጢ ወይ ቦክሲን ኣዳራሽ ንዝነበረ ውዕውዕ ሃዋህው ከም ኣጋጣሚ ተጠቂሙ ንላዕለዋይ ሓላፊ ወተሃደራዊ ምክልኻል ሴክሬታሪ ኦፍ ዲፈንስ ዝኾነ ቻርልስ ኪርክላንድ ብምቕታል ነቲ ቻርልስ ኣብቲ ሰዓት እቲ ካብ ሓንቲ ንጉዳይ ሓደ ንእስራኤል ብሕቡእ ኣፅዋር ዝህብ ከም ዘሎ ዝተፈልጠ ኣሜሪካዊ ዝተረኽበ ምስጢራዊ ሰነድ ክትህቦ ኣብቲ ቦታ ዝተረኽበት ጓልን ነቲ ሰነዳትን ንምዕባስ ናይ ቀረባ ሓለውቱን ላዕለዎት ሰበስልጣን ዝተሳተፍዎ ናይ ቅትለት ሽርሒ እተዘንቱ ፊልም እያ ኣብዛ ፊልም ዝቕተል ሴክሬታሪ ኦፍ ዲፈንስ ቻርልስ ኪርክላንድ ይበሃል እቲ ኣብ ዝሓለፈ ወርሒ ዝተቐትለ መንእሰይ ከዓ ቻርሊ ኪርክ ይበሃል እዛ ፊልም ክትጅምር ከላ ኣብቲ እቲ ውድድር ኣብ መንጎ መነመን ምዃኑ ዝሕብር ዝተለጠፈ ጽሑፍ ወይ ፖስተር ከምዚ ይብል ታይለር ዲ ኤክስኪዩሽነር ቨርሰስ ሩይዝ እዚ ከዓ ታይለር እቲ ቀታሊ ምስ ሩይዝ ማለት እዩ ቃል በቃሉ ኤክስኪዩሽነር ማለት ሓደ ሰብ ከም መቕጻዕቲ ክቕተል ንዝተወሰነሉ ዝቐትል ኣካል ማለት እዩ ኣብዚ ውድድር እቲ ታይለር ተባሂሉ ዘሎ ተጓሳጣይ ኣብ መንጎ ውድድር ብዝግበረሉ ምልክት ኣቢሉ ክወድቕ እሞ ነቲ ቅትለት ምቹእ ዝኾነ ሃዋህው ክፈጥር ቅድሚ ውድድር ብኣስገዳዲ ዝመስል ኣገባብ ተሓቢርዎ ዝኣተወ እዩ በዚ ከዓ ታይለር ነቲ ምልክት ስዒቡ ናይ ብሓሶት ብምውዳቕ ቻርልስ ኪርክላንድ ክቕተል ምቹእ ባይታ ፈጠረ ብሓቀኛ ፍጻሜ ቻርሊ ኪርክ ከዓ ከም ቀታሊ ዝተታሕዘ ታይለር ሮቢንሰን ይበሃል ኣብታ ፊልም ዝቕተል ቻርሊ ኪርክላንድ ብመሰረት ናይቲ ዝነበረ ናይ ጉስጢ መደብ ዝሕብሮ ብ10 መስከረም ምንባር እዩ ዋላ እኳ እቲ ቪድዮ ብምህሳሱ ገለገለ ሰባት ይጠራጠሩ ዝበዝሕ ግን እቲ ፍጻሜ ኣብ 10 መስከረም ምንባር እዩ ዝሰማማዕ ሓቀኛ ቅትለት ቻርሊ ኪርክ ከዓ ተመሳሳሊ ዕለት ማለት 10 መስከረም 2025 ኣጓኒፉ ብዘይካዚ ክልቲኦም ማለት ኣብ ፊልምን ኣብቲ ሓቀኛ ፍጻሜን ግዳያት ኣብ ክሳዶም ተሃሪሞም ከም ዝሞት እዩ ዘርኢ ኣብታ ፊልም ተጓሳጣይ ታይለር ነቲ ፍጻሜ ምድንጋር ክገብር ይተዓሰብ እምበር እቲ ቀንዲ ቀታሊ ንግዳይ ኣብ ጎኑ ዝነበሩ ላዕለዎት ሓለፍቲ ዝርከብዎም ዝሰርዕዎ ኣሜሪካ ንእስራኤል ኣንጻር ፍልስጤም ኣብ ተካይዶ ቃልሲ ወተሃደራዊ ድጋፋት ብምግባር ዝጓሃየ ፍልስጤማዊ ዜጋ ከም ዝገበሮ እዩ
ዘርኢ ብሓቀኛ ፍጻሜ ቻርሊ ኪርክ እውን ሽሕኳ እቲ ነቲ ፍጻሜ ዝወዓሎ ወዲ 22 ዓመት ታይለር ሮቢንሰን ዝበሃል መንእሰይ ይኹን ንብቕዓትን ነታ ጥኢት ናብ ኣካላቱ ዝኣተወትሉ ይኹን እቲ ድምፂ ካብ ቀረባ ምንባሩ ዝመስከሩ እቲ ቦታ ፍጻሜ ዝነበሩ ሰባት ኣብ ግምት ኣቲኻ ከምቲ ዝበሃል ዘይኮነስ ገለ ካብ ሓለውቱ ዝፈጸምዎ ክኸውን ከም ዝኽእል እዩ ዝግመት ብዘይካዚ ድሕሪ 2 መዓልቲ ቅትለት ቻርሊ ኪርክ ሓንቲ ብፌሚኒስት ምዃና ትፍለጥ ጀዘቤል ትበሃል ዌብሳይት ከምዚ ክትብል ጽሒፋ We paid some Etsy witches to curse Charlie Kirk. እዚ ማለት ኣብ Etsy ዌብሳይት ምዃኑ እዩ ካብ ዘለዋ ጠንቃሎ ንቻርሊ ኪርክ ክትረግሞ ከፊልና ነርና ዝብል እዩ ኣብዚ እቲ ዘገርም እቲ ሽም ናይታ ዌብሳይት ጀዘቤል ኣብታ ስኔክ ኣይስ ትብል ፊልም እታ ነቲ ናይ ጉስጢ ሃዋሃው ከተመሓላልፍ ኣብ ህቦቡላ ንፋስ ኮይና ዝዛረብ ትረአ ጋዜጠኛ ይዝረብ ምዃኑ እዩ ካብኡ ዘገርም ከዓ እዛ ዌብሳይት ዝፀሓፈቶ ጽሑፍ ቀልጢፉ ካብቲ መርበብ ሓበሬታ ምእላይ እዩ ብዘይካዚ ቻርሊ ኪርክ ምስ ፕሬዚደንት ዶናልድ ትራምፕ ዘለዎ ጥቡቕ ምሕዝነት ካብቲ ኣብ ጎስጓሳት ትራምፕ ዝነበረሉን ኣብ ዝተፈላለየ እዋናት ዝረአ ዝነበረን ፍሉጥ እዩ እቲ ዘገርም ከዓ እዚ ቅድሚ 27 ዓመታት ዝተሰርሐ ፊልም ገለ ክፋላ ኣብ ውሽጢ ካሲኖ ትራምፕ ዝተሳእለ ምዃኑ ወላ እኳ ከም ዓብዪ ጉዳይ ኣይረአ ትራምፕ ካብ ዘዘውትሮ ናይ ኢድ ምልክት ቻርሊ ኪርክ እውን የዘውትሮ እዩ እቲ ዝተሓላለኸ ዝገብሮ ግን እቲ ኣብታ ፊልም ቀንዲ ጠባይ ኮይኑ ነቲ ፍጻሜ ብቑኑዕ ክፈትሖ ዝሰርሕ ጉቦ ዝለመደ ናይ ፖሊስ ጠባይ ዝሓዘ ኒኮላስ ኬጅ ተመሳሳሊ ናይ ኢድ ምልክት ኣብ ፖስተር ናይታ ፊልም ምህላው እዩ ኣብ መወዳእታ ብዙሓት ሜድያታት ዝተፈላለዩ ነጥብታት እኳ ይዝርዝራ እንተኾና እዚ ዝረኣናዮ ገለ ካብቲ ቀንዲ ተመሳሳልነት እዩ ምስ ዝኹሉ ከዓ ኣብ ርእሲ እቲ ስኔክ ኣይስ ወይ የዒንቲ ተመን ዝብል ኣርእስቲ ከም ንኡስ ኣርእስቲ ዝተጻሕፈ ጽሑፍ Believe everything but your eyes ዝብል ንረክብ ንኹሉ እመኖ ብዘይካ ንዓይንኻ ዝብል መገረም ጽሑፍ ምህላዊ እዩ ዝኸበርኩም ተኸታተልቲ መደባትና ገለገለ ሚድያታት ቻርሊ ኪርክ 48 ሰዓታት ቅድሚ ምቕታሉ ሓደ ኣይሁዳዊ ካብቲ ናይ በዓል ቻርሊ ኪርክ ማሕበር ዓመታዊ $2 ሚልዮን ዝኣክል ዘወፊ ዝነበረ ከም ዘቋረጾን መን ምዃኖም እኳ እንተዘይገለጸ ተቐትልዎ ምዃኖም እውን ምዝራቡ ይግለጽ እዩ He expressed that he thought he was going to be killed. He told these people, I think they're going to kill me. Okay? ኩም ተኸታተልቲ መደባትና እዚ ክትከታተልዎ ዝጸናሕኩም ኣብ ቅድሚ 27 ዓመት ማለት ኣብ 1998 ዝተሰርሐት ስኔክ ኣይስ እትብል ፊልምን ኣብ ዝሓለፈ ወርሒ 2025 መስከረም 10 ዘጓነፈ ሓቀኛ ፍጻሜ ቅትለት ቻርሊ ኪርክን ዘመሳሰሎም ነጥብታት ኢና ክንዝርዝር ጸኒሕና እዚ ኣርእስቲ እዚ ኣብ ዝሓለፉ ቅንያት ብዙሓት ዓበይቲ መራኸቢ ብዙሓን ዓብዪ ኣርእስቲ ኮይኑ ዘቐነየ እዩ ስለምክታልኩም ኣዚና ነመስግን ረኹም ሸር